ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ሰላም ክትኮኑ ተስፋ ገብር። 100,000 ገንዘብ ምእካብ ወይ ከዓ ናትካ ሃብቲ ኣብ 100,000 ምብጻሕ ሓደ ካብቲ ዝኸበደ ምዃኑ፣ ብድሕሪኡ ዘሎ ግን ቀሊል መገዲ ምዃኑን ብዙሓት ኤክስፐርትስ ወይ ክኢላታት ናይ ፋይናንስ ዝዘራረቡ እዮም። ስለዚ ኣብዚ ናይ ሎማዓንቲ ግን 100,000 ዝኣክል ገንዘብ ኣኪብካ እንተሃሊኻ ወይ ከዓ ኣብ ጉዕዞ እንተሃሊኻ ከመይ ጌርካ ናብቲ ኔክስት ሌቨል፣ ናብቲ ዝቕጽል ዘሎ ክትበጽሕ ትኽእል ናትካ ሃብቲ ማለት እዩ፣ ኣተኲርና ክንዘራረብ ኢና። እዚ ግን ኣብ ዝተፈላለየ ማይንድሰት፣ ኣተሓሳስባ፣ ስትራቴጂ፣ ሜላታት ምስ ኣብነታቶምን ክኸውን እዩ። ኣብ መወዳእታ ከ ኦፍ ኮርስ ናተይ ኣገዳሲ ዝብሎ ቲፕስ፣ ከመይ ዝበለ ስራሓት እንተሰሪሕካ ኢኻ ተወሳኺ ኣታዊ ብምምጻእ ናትካ ሃብቲ ከተኻዕብቶ ትኽእል ዝብል ሓሳባት ክኣክበኩም እየ። ሰናይ ምክትታል። ኦኬ፣ እታ ቀዳመይቲ ንሪኣ ክቡራት ኣሕዋት፣ ማይንድሰት ሽፍት ወይ ከዓ ኣተሓሳስባ ምቕያር ዝብል ክኸውን እዩ። ማለት ናትካ ሃብቲ ክትሃንጽ እንተኾይንካ ብቐሊል ነገር ክትሃንጾ ከም ዘይትኽእል ንፈልጦ ኢና። ማለት ትምህርቲ ከድልየካ እዩ፣ ገንዘብ ከድልየካ እዩ፣ ግዜ ከድልየካ እዩ። እቲ ዝዓበየ ነገር ግን ናትካ ኣተሓሳስባ ኣዝዩ ኣገዳሲ እዩ። ምኽንያቱ ክልተ ዓይነት ኣተሓሳስባ ክንመቕሎም ኢና ንሕጂ ደሓን። ስኬርሲቲ ኣተሓሳስባ ከምዚ ዕጹው ዝኾነ፣ ማለት ክዓቢ ዘይደሊ ዓይነት ኣሎ። እቲ ሓደ ከዓ ኣባንዳንስ፣ ብብዙሕ ጥራይ ዝሓስብ ክፉት ዝኾነ ኦፐን ማይንድሰት ከዓ ክህልወና እዩ ማለት እዩ። ስለዚ እቲ ዕጹው ዝኾነ ስኬርሲቲ ኣተሓሳስባ ዝብሎ ዘለኹ ኣብ ምንታይ ፎካስ ዝገብር? ኣብ ሊሚቴሽን ወይ ከዓ ድሕርነት ፎካስ ዝገብር ወይ ከዓ የተኩር። እዚ ከዓ ከምዚ ዓይነት ኣተኩሮ ምስ ትገብር ናይ ድሕርነት ማለት እዩ። ኣብ ምንታይ ክኸውን? ኣብ ፍርሒ ዝተመርኮሰ ውሳነታት ክትውስን እዩ ዝሕግዘካ ማለት እዩ። እዚ ከዓ ገንዘብካ ኣብ ክንዲ ምውፋር ገንዘብ ምዕቃብ ዝብል ኣብ ፍርሒ ዘተኮረ ተኾይኑ ኩሉ ግዜ ፍርሒ ክኸውን ማለት እዩ። እቲ ኣባንዳንስ ዝበልክዎ ወይ ከዓ ብብዙሕ ጥራይ ዝሓስብ ማይንድሰት ኣተሓሳስባ ግን እንታይ ዝሓስብ? ገንዘብ ከም ቱል ወይ ከዓ ከም መሳርሒ ሓሲቡ፣ ኩሉ ግዜ መሳርሒ ካብ ቦታ ናብ ቦታ ክወስደና ዝኽእል፣ ምስ ብዙሓት ሰባት ንኽንራኸብ ዝሕግዘና፣ ናይ ትራንስፖርቴሽን፣ ናይ ምግብታት ኮታስ ከም መሳርሒ ምዃኑ ፈሊጡ ብዙሕ ገንዘብ ክሃንጸሉ ዝኽእል ከም ዝኸውን ፈሊጡ፣ ካልኩሌትድ ሪስክ ዝኾነ ወይ ከዓ እሱ ዝወስዶ ዘሎ ሪስክ በቃ ንእሽተይ መጽናዕቲ ብምውሳድ ክዓቢ ዝኽእል ማለት እዩ። እዚ ከዓ ኣብ ናይ ቀጻልነት ናይ ትምህርቲ ዘተኮረ ክኸውን ይኽእል እዩ። ብተመሳሳሊ ከዓ ሎንግ ተርም ግሮዝ ወይ ከዓ ንነዊሕ ግዜ ዕብየት፣ ናይ ዓመት ናይ 6 ወርሒ ጥራይ ዘይኮነ ግን ክሳብ 5 ዓመት፣ 6 ዓመት፣ 10 ዓመት፣ ኢቨን 20 የርስ ወይ ከዓ 20 ዓመታት ዝሓስብ እዩ ማለት እዩ። ስለዚ እቲ ናትካ ማይንድሰት ካብቲ ዕጹው ዝኾነ ናብቲ ክፉት ዝኾነ ኣተሓሳስባ ምቕያር እቲ ቀዳማይ ዕላማና ክኸውን ኣለዎ ማለት እዩ። ገለ ኣብነታት ክህልወና እዮም። እሱ ከዓ ዋረን ባፈት ክኸውን እዩ። ዋረን ባፈት ሓደ ካብቲ ዝበለጸ ማይንድሰት ክምህረና ዝኽእል እዩ። ኦፍ ኮርስ ኣብነታት ናቱ ክህበኩም። ዋረን ባፈት ከም ንፈልጦ ወዲ 14 ዓመት ከሎ እዩ ወፍሪ ጀሚሩ። ኣይ ቲንክ ኣብዚ ዘለና ደሓን ኣተሓሳስቦ ማዕረ ከመይ ክሕግዘና ይኽእል ዝብል እዩ። ኦፍ ኮርስ ቅድሚኡ ግን ኣብ ትዊተር እንተሃሊኹም፣ ኣብዚ ኤክስ ንብሎ፣ ፊደል ፋይናንስ ኢልኩም ፎሎው ክትገብሩና ትኽእሉ ኢኹም። ኣብዚ ናይ ዋረን ባፈት ኣምፂኦልኩም ኣለኹ። ኔት ወርዝ ወይ ከዓ ሃብቲ ናቱ እዩ እዚ። ኦኬ፣ ዋረን ባፈት ኔት ወርዝ ማለት ሃብቲ እዩ። ማዕረ ልዕሊ 100 ቢልዮን ገንዘብ እዩ ዘለዎ ኣብዚ ግዜ እዚ፣ ወዲ 92 እዩ። ሕጂ ወዲ 92 ኣብነት እሞ ከዓ ፃዕዳ ኣብነት፣ ናትና ሕብረተሰብ ኣብነት ዶ ክትብሉ ትኽእሉ ኢኹም። ግን እዚ ማይንድሰት ኣተሓሳስባ ካብዚኦም ኢና ንሕና ከዓ ንወርሶ ዝበዝሐ ግዜ ማለት እዩ። ኣባና የለውን ማለት ኣይኮነን፣ ግን ንሶም እዮም ንነዊሕ ዓመታት ኣብ ወፍርን ገለን ዝተፀመዱ። ስለዚ ወዲ 14 ዓመት ከሎ 5,000 ጥራይ ነይርዎ ወፍሪ ጀሚሩ ማለት እዩ። እዚ ቅድሚ 90 ዓመታት እየ ዝብል ዘለኹ። ሕጂ ትርእይዎ እንተሃሊኹም ብዙሕ ገንዘብ ኣይእክብን ነይሩ ኣብቲ ሽዑ ግዜ፣ ግን ከዓ ኣይዓቅቦን። 5,000 ኣለኒ ኢሉ ኣብ ሓንቲ ቦርስኡ ድዩ ትሕቲ ዓራት ድዩ ወላ ኣብ ባንኩ ኣየቐመጦን። ኣደኖ ባንክ ነይሩ ድዩ ትሽዑ ግዜ ኣየቐመጦን። እንታይ ደኣ ገይሩ? ኣዋፊርዎ። ውሑድ ሚእታዊት ኣታዊ ይረኽበሉ ነይሩ። እዚ ኣተሓሳስቦ ማለት እዩ። ዕጹው ዘይኮነ ሕጂ ክፉት ሓሲብዎ ነይሩ። ወዲ 30 ዓመት ክኸውን ከሎ ኣብዚ እንተርኢና 1 ሚልዮን ክእክብ ክኢሉ ማለት እዩ። ነዚ ወፍሪ ብምግባር ጥራይ ወዲ 30 ዓመት ኣብ 16 ዓመታት ሚልዮነር ኮይኑ። ኣብ ትሽዑ ግዜ ሚልዮነር ማለት ከዓ ኦፍ ኮርስ ሕሰብዎ ማዕረ ክንደይ ቅድሚ 60 ዓመታት ዝኸውን ዘሎ እዚ። ክሳብ 60 ዕድመ ዝገብር ከባቢ 4 ቢልዮን ከባቢ እየ ዝብሎ ዘለኹ። ኤኒወይ ክሳብ ወዲ 60 ከባቢ 4 ቢልዮን ዝኸውን ዘሎ። እቲ ዝበዝሐ ገንዘቡ ግን ብድሕሪኡ እዩ ኣኪቡ ማለት እዩ። ሕጂ ብምንታይ ደኣ ከምዚ ኮይኑ ክትብሉ ትኽእሉ? ማይንድሰት፣ ኣተሓሳስባ፣ ግዜ ብምሃብ ኣብ ነዊሕ ዕላማ ኣተኪሩ ጥራይ ኢንቨስት ምግባር ብምውፋር ፋይናንሳዊ ናጽነት ናቱ ረኺቡ ናቱ ሕብረተሰብ ክሕግዝ ይኽእል ኣሎ ኣብዚ ግዜ ማለት እዩ። ስለዚ ንነብስና ጥራይ ዘይኮነ ኣተኪርና ናይቲ ዝመጽእ ዘሎ ጀነሬሽን ወለዶ ናትና እንተሓሲብና ብዙሕ ገንዘብ ከዓ ንሕና ክንእክብ ንኽእል ኢና ብከምዚ ዓይነት ኣተሓሳስባ ብምጥራይ ማለት እዩ። ኦኬ፣ ስለዚ እቲ ማይንድሰት ምስ ኣጥረናዮ ሓንቲ ግዜ ኣብ ናይ ዕብየት ጥራይ ኣተኪርና ማለት እዩ። እቲ ካልኣይ ኮር ፕሪንሲፕል ወይ ከዓ እቲ ካልኣይ መምርሒ ዝብሎ እንታይ እዩ? ናትካ ግዜን ዓቕልን ኣዝዩ ኣገዳሲ እዩ። ግዜ ማዕረ ከመይ ኣገዳሲ ምዃኑ ሃብቲ ንክትሃንጽ ኦፍ ኮርስ ዝጠፍኦ ሰብ ኣሎ ኣይብልኒ። እዚ ኣብነታት ክኾነና ግን ክበኩም እየ ደሓን። ብሓፈሻ ኣብ ኢንቨስቲንግ ኣብ ወፍሪ the earlier you start ወይ ከዓ ቀዲምካ እንተጀሚርካ ዝበለጸ ገንዘብካ ንክዓቢ ከዓ ግዜ ትህቦ ኣለኻ ማለት እዩ። እዚ ክንመጽእ ኢና ድሓን። ኮምፓውንዲንግ ዝበሃል ኣሎ። እዚ ኣብነታት ናይ ዋረን ባፈት ክበኩም ዝጸናሕኩ ሓደ ካብኦም እዮም። ሶ ግዜ ማዕረ ከምኡ ኣገዳሲ እዩ። ኦፍ ኮርስ ቀዲምካ ተጀሚርካ ዝበለጸ ገንዘብ ወይ ከዓ ኣታዊ ከዓ ክትረኽበሉ ትኽእል ኢኻ ኣብ ቀጻሊ ማለት እዩ። ማዕረ ማዕሪኡ ግን ፔሸንስ ወይ ከዓ ዓቕሊ ማዕረ ከመይ ዓቢ ተራ ከም ዝጻወት ንስሕቶ ኮይኑ ይስምዓኒ። ኣብ ዝሓለፈ ንኣብነት ኣብዚ ሰሙናት ክልተ ሰሙናት ሪሰሽን ንኣቱ ኣለና፣ ቁጠባ ከምዚ ክኸውን ኣሎ፣ ሕማቕ ኣሎ፣ ኲናት ተጀሚሩ ገለ ኢልና ዝበዛሕና ንሸጦ ነርና ስቶክስ ማለት እዩ። ሕጂ ክንሸጦ የብልናን ኣይኮነን ወይ ኣድቫይስ ኣይኮነን፣ ግን ኣብ ወፍሪ ኩሉ ግዜ ከምዚ ናይ ሓደ መዓልቲ ጆርኒ ወይ ከዓ ጉዕዞ ኣይኮነን። እንታይ ደኣ ኢስ ማራቶን። ኦኬ፣ ንነዊሕ ግዜ ዘተኮረ ጉዕዞ እዩ። ስለዚ ክጎድል ከሎ ይጉደል ኣይጉደል ብዘየገድስ ንስኻ እንታይ ክትገብር ዘለካ ክትቆጻጸራ ትኽእል እንታይ ንነዊሕ ግዜ ኣተኪርካ ብምውፋር ጥራይ ትኸውን ዘላታ ቀንዲ ቀንዲ ዕላማ ማለት እዩ። ስለዚ ኣብ ሽዑ ንሽዑ ጥራይ እቲ ሪዋርድ ወይ ከዓ እቲ ስልማት እቲ ውፅኢት ሪዛልት ዘይኮንና ንፅበዮ እንታይ ደኣ ንነዊሕ ግዜ ብምዕላም ኦኬ ድሕሪ 5 ዓመታት 6 ዓመታት ከምዚ ገይረ ገዛ ክገዝእ እየ፣ ክሳብ ሽዑ ግን ኣብ ስቶክ ማርኬት እንዳዋፈርኩ ክፀኒሕ እየ ዝብል ዓይነት ኣተሓሳስባ ብምሓዝ ግዜን ዓቕልን ክትህቦ ክትክእል ኣለካ ንሱ ማለት እዩ። ደሓን ኣብነት ክበኩም እየ ማዕረ ከመይ ኣገዳሲ ከም ዝኾነ እዚ ክንርኢ ማለት እዩ። ኣብዚ ላ ሕጂ ደሓን ሕፅር ዝበለት እያ እዚኣ ኣብ ዘላ እቶም ኣባላት ናይ እዚ ቻነል ዝኾንኩም እኳ ኦረዲ ትፈልጡ መምበርሺፕ ኣቲኹም ዘለኹም ማለት እዩ። ብሓፈሻ ወዲ 65 ምስ ኮንኩ ኣብቲ በዓል ዋረን ባፈት ቢልዮነራት ዝኾኑሉ ወዲ 45 ቢልዮን እዩ ነይሩ ኣብቲ ሽዑ ግዜ። ወዲ 65 ምስ ኮንኩ ክንዲ ዝኣታዊ ክኾነለይ እዩ ኢልና ክንሓስብ ከለና ግዜን ዓቕልን ማዕረ ከመይ ኣገዳስነት ከም ዘለዎ ወይ ከዓ ኣቐዲምካ ወፍሪ ምጅማር ማዕረ ከመይ ኣገዳሲ ምዃኑ ክንርኢ ኢና ኣብዚ ማለት እዩ። ወዲ 65 ምስ ኮንኩ ናይ ክልተ ሰባት ኢና ክነወዳድር። ክንደይ ገንዘብ ክእክበለይ እዩ ዝብል ክንሪኣ ኢና። ኣብዚኣ ናይ ካልኩሌተር ኣብ ዝተፈላለየ መንገድታት ክትገብሮ ትኽእሉ ኢኹም፣ ጸገም ዘለዎ ኣይኮነን። እዚኣ ኣነ ዝጥቀመላ ኤክሰል እያ ማለት እዩ። ሶ ኣብዚ ግዜ እዚ ኣነ ወዲ 35 ኣለኹ ንበሎ። ኦኬ፣ ወዲ 35 ዕድመ ኣለኹ ንበሎ። እቲ ዘምጻለይ ዘሎ ሪተርን 10 ሚእታዊት እዩ ንበሎ። ኦኬ፣ ዓመታዊ ክንደይ ዘዋፍር? ወርሓዊ 500፣ 500 ንበሎ። 500 ወርሓዊ ንበሎ። ኦኬ፣ ኣብ ዓመት ክንደይ ከተዋፍር ኢኻ ማለት እዩ? 6000። 6000 ከተዋፍር ኢኻ። ክንደይ ክኾነልካ እዩ ድሕሪ 30 ዓመታት? 987 ገንዘብ ይኾነልካ ኣሎ። እዚ ብዙሕ ድዩ? ወል ምስ 2 ዓመት 5 ዓመት ከተወዳድሮ ከለኻ እወ ብዙሕ እዩ፣ ንጀነሬሽን ክሕግዘልካ ይኽእል እዩ። እንተኾነ ግን ወዲ 25 ዕድሚኡ ቆልዓ እንተዝህልዎን ወይ ኣነ 25 እንተዝኸውን ነይረ ዕድመይ ግን 10 ፐርሰንት ሪተርን ወይ ከዓ ውፅኢት ብምምፃእ ጥራይ ኣብ ስቶክ ማርኬት ይኹን ኣብ ገዛ ብዘየገድስ ኣብ ወፍሪ እቲ ናተይ ገንዘብ ርእይዎ ናይ 10 ዓመት ጥራይ ብምውሳኽ ገንዘብ እኳ ብዙሕ ኣይወሰኽኩሉን ከባቢ 3 ሚልዮን ቀሪቡ ኣሎ ማለት እዩ። ብሰለስተ ዕፅፊ ናይታ ቅድሚ እዚኣ ዝረኣናያ። ብ10 ዓመት ብወዲ 35 ከለኹ 1 ሚልዮን ንበሎ ቁፅሪ ክትዕመልና፣ ኣብዚ ወዲ 25 ከለኹ እንተዝጅምሮ ነይረ ግን 2,656,000 ዝኣክል ገንዘብ ክእክበለይ ወይ ከዓ ክእክብ ክኢለ ኣለኹ ማለት እዩ። እቲ ፍልልይ ግን እንታይ እዩ? ግዜ። እቲ 10 ዓመት ፍልልይ ዝሃብኩዋ ማለት እዩ። ስለዚ ኣቐዲምካ ምጅማር ማዕረ ከመይ ኣገዳሲ ምዃኑ ብኮምፓውንዲንግ ወይ ከዓ ኮምፓውንድ ኢንትረስት ኢኻ ትፈልጦ ማለት እዩ። ስለዚ ሳልሰይቲ ነጥብና እምበኣር ኮምፓውንድ ኢንትረስት እንታይ ምዃኑን ገንዘብካ ከዓ ማዕረ ከመይ ከዕብየልካ ይኽእልን ምስ ኣብነታት ክበኩም ሕጂ እታ ሳልሰይቲ ነጥቢ ማለት እዩ። ብድሕሪኡ ኦፍ ኮርስ እቲ ሜላታት ገንዘብ ክተትወሉ ትኽእል ክንርኢ ኢና። ኮምፓውንድ ኢንትረስት ሓደ ካብቲ ኣገዳሲ ኢሎም ዝፅውዕዎ the eighth wonder of the world ወይ ከዓ ሻሙናይ ዘገርም ፍጥረት ናይዚ ዓለም ኢሎም እዮም ዝፅውዕዎ ፈላጣት ማለት እዩ። ኦፍ ኮርስ ኮምፓውንዲንግ እንታይ እዩ? እቲ ዝወለደልካ ገንዘብ ገንዘብ ክወልድ ከሎ ማለት እዩ፣ ብሕፅር ዝበለ ማለት እዩ። 1000 ኣብ ባንክ እንተቐሚጠ 10 ፐርሰንት እንተሂቦምኒ 100 ቅርሺ ክትወልደለይ እያ ንዓመት። በታ ድሕሪኣ ዘላ ዓመት ኮምፓውንዲንግ እንተኮይኑ ግን እታ 100 ቅርሺ ንባዕላ 10 ክትወልደለይ እያ። እታ 1000 ጥራይ ዘይኮነት 100 100 100 እንዳወለደት ትኸይድ እንታይ ደኣ እታ 100 ዝተወለደት 10 ክትወልድ እያ። ሽዑ እታ 110 ዝኾነት 10 ፐርሰንት እንዳወለደ ክትዓባበ ከሎ ማለት እዩ። እዚ ከዓ ኦፍ ኮርስ ምስ ለውጥታት ብብዙሕ ክመፅእ ይኽእል እዩ። ክልተ ኣብነታት ክበኩም እየ ብቕልል ዝበለ ኣብዚ ናይ ካልኩሌተር ኣለና ደሓን። ኢኒሻል ኢንቨስትመንት ወይ ከዓ 10,000 ገንዘብ ኣለዋኒ ንበለና ኣብዚ ግዜ እዚ ከዋፍረን ዝደለኹ ኣብ ስቶክ ማርኬት ድዩ ኣብ ገዛ ብዘየገድስ ወላ ኣብ ወርቂ ይኹን ወላ ኣብ ክሪፕቶ ይኹን እቲ ሓሳባት እቲ ኮንሰፕት ንሱ እዩ ዝኸውን ዘሎ። 10,000 ኣዋፊረ ኣለኹ። ኦኬ፣ ዓመታዊ 8 ፐርሰንት ወይ ከዓ 8 ሚእታዊት ውፅኢት ከምፃለይ እዩ። ኣነ ንክንደይ ኣዋፊረ ዘለኹ? ን10 ዓመታት፣ ድሕሪ 10 ዓመት ከውፅኦ እየ ንበሎ ወይ ከዓ ክንደይ ክኾነለይ ገምጋም ክንወስድ ማለት እዩ። ኦኬ፣ ነዚ ካልኩሌት ምስ ንገብሮ ኣሕዋት ክንደይ ክኾነለይ ርእይዎ ኣብዚ ክትሪእዎ ትኽእሉ ኢኹም ማዕረ ከመይ ይዓቢ ኣሎ። ብሓፈሻ ግን ኣብ ውሽጢ 10 ዓመታት 21,589 ዶላር ድዩ ፓውንድ ድዩ ዩሮ ይኾነለይ ኣሎ ኣብ 10 ዓመታት ማለት እዩ። ኦኬ፣ ልክዕ ከምኣ ብምግባር ማለት 10,000 ብምውፋር 8 ፐርሰንት ንዓመት ን20 ዓመታት እንተዝገብሮ ነይረ፣ 10 ዓመታት ስቕ ኢለ ግዜ እንተዝህቦ ነይረ ኸ ክንደይ ምኾነ ኢልኩም ትግምቱ? ኣብ ዘለኩም ኣብዚ ካልኩሌት ዝኾነ ማለት እዩ። ን20 ዓመታት 46,609 ይኸውን ኣሎ። ኣብዚ ክትሪእዎ ትኽእሉ ኢኹም፣ ብግራፍ ክትሪእዎ ትኽእሉ። ሕጂ እዚ ኣዝዩ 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 ኣገዳሲ እዩ ኣሕዋት። ኦኬ፣ ብቴብል ከርእየኩም እየ ድሓን ንእሽተይ ወላ ስእሊ ክትሕዙ። እቲ 10,000 ኣብ ቀዳመይቲ ዓመት ዘዋፈርኩዋ፣ 10,000 ዘዋፈርኩዋ ቶታል ኮንትሪቢሽን እቲ 10,000 ገይረ ኣለኹ። ዘምፅኣትለይ ቫልዩ ናታ እቲ 10,000 እያ ዘላ። ኦኬ፣ ኣብ ካልኣይ ዓመት ወይ ከዓ ኣብታ ቀዳመይቲ ምስ ተዋፈረ ውፅኢት ከምፃለይ ከሎ ማለት እዩ፣ 10,000 እታ 800 ክንደይ ከተምፅያ? 800 ወሊዳ ኣላ። ኣብ ካልኣይቲ ዓመት ግን እታ 800 ንባዕላ ክንደይ ወሊዳ ኣላ? ኣብዚ ክትሪእዋ ትኽእሉ፣ 64 ወሊዳትለይ ኣላ፣ ተወሳኺት ማለት እዩ። ብድሕሪኡ ከዓ እታ 64 ጥራይ ዘይኮነ 800 ክወልድ እዩ፣ 64 ክወልድ እዩ፣ ናይቲ 64 ሚእታዊት ከዓ ክወልድ እዩ። ከምኡ እንዳበለ ከይተረዳእካ ኦረዲ እቲ ገንዘብ ኣብ ውሽጢ ክንደይ ዓመታት ዳብል ክኸውን እዩ? 10,000 ዘዋፈርኩ ክንሪኦ ንኽእል ኢና። ኣብ ውሽጢ 9 ዓመታት ዳብል ኮይኑ ኣሎ። ኣብ መንጎ 7፣ 9፣ 10 ከባቢ ዓመታት ማለት እዩ። ብድሕሪኡ ግን ብጣዕሚ ብብዙሕ ሚእታዊት ክወልድ ጀሚሩ፣ ብጣዕሚ ብብዙሕ ገንዘብ ክወልድ ጀሚሩ ማለት እዩ። ስለዚ እንታይ ዘርእየካ ዘሎ ኣብዚ፣ እቲ ኮምፓውንድ ኢንትረስት ዝበሃል ኣዝዩ ኣገዳሲ ምዃኑ፣ ግዜ ከዓ ክንህቦ ከም ዘለና ዘነፅር እዩ ማለት እዩ። ስለዚ 10,000 800 ብምምላስ ጥራይ ኣብ 10 ዓመት ዘእትዎን ኣብ 20 ዓመታት ዘእትዎን ብጣዕሚ ዓቢ ፍልልይ ክህልወና እዩ። እምበኣር እዘን ሰለስተ ክበኩም ዝፀናሕኩ ሕጂ ንሰን ጥራይ ኣይኮነን፣ ተወሳኺ ምስኡ ዝተተሓሓዘ ብዙሕ ኣሎ። ግን ቀንዲ ክትመሃርዎ ዘለኩም ግዜ ክትፈርሕ ከም ዘይብልካ፣ ፔሸንስ ዓቕሊ ክትገብር ከም ዘለካ፣ እቲ ናትካ ማይንድሰት ኣተሓሳስባኻ ሓደ ካብቲ ፍሉይ ተራ ዘለዎ ማለት እዩ። 100,000 ክትበፅሕ ድዩ፣ ካብ 100,000 ናብ ሚልዮን ክትከይድ ድዩ፣ ካብ ሚልዮን ናብ 2 ሚልዮን ክትከይድ፣ ብሓፈሻ እቲ ዘለካ ሃብቲ ናብ ዝለዓለ ደረጃ ንምብፃሕ። ኦኬ፣ እቲ ዘለካ ገንዘብ ብከምዚ መገድታት ከተዋፍሮ ትኽእል ኢኻ ኢልና ኣለና። ግን ብኸመይ መገዲ ኸ ገንዘብ ከተእቱ ትኽእል? ሰለስተ ኣገደስቲ ዝኾና ሜላታት ወይ ከዓ ስትራቴጂስ ክበኩም እየ። እዚ ከዓ ናትካ ኣታዊ ብኸመይ ከተዕብዮ ትኽእል ማለት እዩ። ኦኬ፣ ናትካ ኢንካም ስትሪምስ ምብዛሕ ሓደ ካብቲ ቀንዲ ኣገዳሲ እዩ ወይ ከዓ ቀልጢፍካ ሃብቲ ከጥርየልካ ዝኽእል ማለት እዩ። ምስ ኣብነታት ክበኩም እየ። ግን እንታይ ማለት እየ? ፈርስት፣ እቲ ቀዳማይ ስትራቴጂ ካብ ክልተ፣ ሰለስተ፣ ኣርባዕተ፣ ሓሙሽተ ዓይነት ኢንዱስትሪ ወይ ከዓ ዝተፈላለዩ ዓይነት ኢንዱስትሪ ኣታዊ ንምርካብ እዩ። ንኣብነት ስራሕ ንሰርሕ ኢና ዝበዛሕና፣ ዳርጋ 95% ከም ሰራሕተኛ ኮይና ሳላሪ ደሞዝ ኣለና፣ ንሰርሕ ኢና ንበል። ብተወሳኺ ግን ግዜ ኣለና። ኦኬ፣ ግዜ ክህልወና ናይ ግድን እዩ። 9 to 5 ወይ ከዓ ካብ ናይ 9 ክሳብ ሰዓት 4 ክሳብ ሰዓት 5 ንሰርሕ እንተሃሊና፣ እቲ ዝተረፈ ገንዘብ ብካልእ መገድታት ከነእትዎ ንኽእል ኢና። ሓደ ካብኡ ዩቲዩብ ኣለኩም። ኦኬ፣ ንኣብነት እዛ ቻነል እዚኣ ከባቢ 1,000 ተእቱ እያ፣ ወርሓዊ ኣቨሬጅ 800፣ 1,000 ዶላር ንብሎ፣ ብዶላር ጋራንቲ 1,000 ማለት እዩ። እዘን 1,000 እዚአን፣ እዘን 1,000 ገንዘብ ኣእትየን ዘለኹ ወርሓዊ እንተዋፊረየን፣ ስራሕ ኣለኒ ኢለ ኣለኹ፣ ካልእ ስራሕ እኹል ገንዘብ ኣለኒ፣ ብኡ ገይረ ይነብር እየ፣ ካብኡ እውን የዋፍረየን ኣሎ። እዘን 1,000 ዶላር ካብ ዩቲዩብ ዝረኽበን ዘለኹ ኣነ እንተዋፊረየን ድሕሪ 10 ዓመታት ክንደይ ክኾና እየን ኢልኩም ትግምቱ? ኦኬ፣ ማለት ክንደይ ክኾና እየ ክብል ከሎ ብ2% ዲኹም ብ10% ኢልኩም ትጥርጥሩ ትህልዉ። ብ8% ንውሰዶ ድሓን፣ ኢንፍሌሽን ኣውፂእካ ብ8% ሪተርን ወይ ከዓ ውፅኢት ድሕሪ 10 ዓመታት ከባቢ 191,000 ዝኣክል ፓውንድ ድዩ ዶላር ክእክብ እየ ማለት እዩ። ኣብ 10 ዓመታት እዩ። ኦፍኮርስ ኣብዚ ዓዲ ከይተረዳእና 10 ዓመታት ንገብር ኢና። ሕጂ እንታይ ክብለኩም ደልየ፣ ሳይድ ሃስል ወይ ከዓ ዝተፈላለየ ዓይነት ኣታዊታት ብምምፃእ ነቲ ናትካ ሃብቲ ከቀላጥፎ ይኽእል እዩ ማለት እዩ። ስለዚ ኣብ ውሽጢ 10 ዓመታት እታ 100,000 በፂሐያ ኣለኹ። እንታይ ብምግባር ጥራይ? ንእሽተይ ሳይድ ሃስል ተወሳኺ ገንዘብ ስራሕ ብምርካብን ካብኣ ከዓ ዝተፈላለየ ኣሎ። ባይ ዘ ወይ እዚኣ ናይ ዩቲዩብ ኣብነት እየ ዝህበኩም ዘለኹ፣ ፅቡቅ ጌርኩም ክርዳእኩም። ኦረዲ ዩቲዩብ ብዙሕ ስለ ዝነጥፍ ኣነ ማለት እዩ ኣብዚ። ብሓፈሻ ግን ዝተፈላለዩ ዓይነት ኣታዊታት ክኸውን ይኽእል እዩ። ንኣብነት ፎቶ ኤዲተር እንተኾንካ ከም ኤዲተር ኮይንካ ክትሰርሕ ትኽእል ኢኻ፣ ኤዲት ክትገብር ትኽእል ኢኻ፣ ኮንተንት ክሪኤት ክትገብር ትኽእል ወይ ከዓ ከተዳሉ ትኽእል ትኾንካ መደባት ናይ ምድላው ክትሰርሕ ትኽእል ኢኻ። ኣብ ዝተፈላለየ መገድታት ኣታዊ ብምርካብ ከም ተወሳኺ 1 ሰዓት ድዩ 2 ሰዓት ንመዓልቲ ብምስራሕ እምበኣር ናትካ ሃብቲ ኣብ ዝለዓለ ደረጃ ከተብፅሖ ትኽእል ኢኻ። ኦፍኮርስ ብኸመይ ዓይነት ስራሓት ኣለዉ ዝብል ሕቶ ኣብ ቀፃሊ ቪድዮ ከምፃልኩም እኽእል እየ። ብጣዕሚ ኢንተረስት እንተሃልይኩም ኣብኡ ደሓን ትፀሓፉለይ፣ ኣየናይ ሳይድ ሃስል ወይ ከዓ ተወሳኺ ስራሕ እንተሰሪሕና ኢና ተወሳኺ ገንዘብ ከነእቱ ንኽእል፣ ንሓፂር ግዜ ክንሰርሓሉ ንኽእል ኣብ መዓልቲ ድዩ ብሰሙን ትብልዎ እንተሃልይኩም ደሓን ኣብዚ ክትፅሕፉለይ ትኽእሉ ኢኹም። እታ ቀዳመይቲ ስትራተጂ ግን እዚኣ እያ። ተወሳኺ ኣታዊ ንምርካብ ክትፅዕር ክትክእል ኣለካ ንምባል እየ። ማለት ሰለስተ ኣርባዕተ ዝተፈላለየ ኣታዊታት እቲ ናትካ ወፍርኻ ኦፍኮርስ ከተዋፍሮ ክትክእል ኣለካ። እቲኣ ካልኣይቲ ካት ኣነሰሰሪ ኤክስፐንስስ ትብል እያ። ማለት ዘየድሊ ወፃኢታት ትገብሮ ብዙሕ ይህሉ እዩ። ምክንያቱ ኣነ ቸክ እንተገይረዮ ኩሉ ግዜ ይፀንሐኒ፣ ወርሒ ክልተ ወርሒ ፀኒሕካ ቸክ እንተጌርካዮ ንገለ ኢልካ ሳብስክሪፕሽን ትኣቱ እሞ ብዙሕ ገንዘብ ይውሰደልካ ከም ዘሎ ኣብኡ ክትፈልጥ ትኽእል ኢኻ። ንኣብነት ኣብዚ ናተይ ናይ እንታይ ዝበሃል ኣለኩም ኣብዚ ናይ ትዊተር ናይ ኤክስ ንኣብነት 8 ዶላር 8 ፓውንድ ይወስድለይ ኣሎ ወርሓዊ ማለት እዩ። ናይ ፌስቡክ ከምኡ ክኸውን ይኽእል እዩ። ዝተፈላለኹም ከዓ ናይ ኔትፍሊክስ ክህልወኩም ይኽእል እዩ። ሳብስክሪፕሽን ዝኣተኹሞ ማለት እዩ። ብፍላይ ሳብስክሪፕሽን ገለ ካብቲ ሓደገኛ እዩ። ከምዚ ናይ ዜሮ መፈተኒ ኢሎም ይህቡኻ እሞ ብኡ ጌርካ ትርስዖ፣ ወርሓዊ ስቕ ኢሎም ይወስዱልካ ማለት እዩ። እዚ ተኣኻኺቡ ብዙሕ ገንዘብ ክኸውን ይኽእል እዩ። ስለዚ ነዚ ብምቕናስ ናትካ ሃብቲ ብብዙሕ ሚእታዊት ክትወስኾ ትኽእል ኢኻ። ስለዚ ዘየድሊ ወፃኢታት ንዝህልወካ ፕሊስ ፕሊስ ቸክ ግበርዎ እሞ ንሱ ርኢኹም ወይ ኣፅኒዕኩም እቲ ዘየድሊ ዝኾነ get rid of it ወይ ከዓ እለይዎ ማለት እዩ። ኣብነት ክበኩም እየ ማዕረ ከመይ ዓቢ ተራ ይፃወት ኣብዚ ናይ ሃብቲ ናትካ ንምህናፅ። ኦኬ፣ ኢማጂን እሞ ንስኻስ ከባቢ ኣብ ኔትፍሊክስ ከም ዝበልኩዎ ናይ ትዊተር ድዩ ናይ ፌስቡክ ድዩ ብሓፈሻ ሳብስክሪፕሽን ወርሓዊ ትኸፍለሉ ኣለካ ንበሎ፣ 200 በፂሑ ንበሎ፣ ናይ ኩሉ ተደማሚሩ ማለት እዩ። ኦኬ፣ ዝተፈላለየ ኔትፍሊክስ በዝሕና ንጥቀም ስለ ንኸውን ብፍላይ ደቂ ኣንስትዮ ብምባል እየ። እዚአን 200 ዶላር ወርሓዊ ተዋፍረን ዘለኻ 8% ወይ ከዓ 8 ሚእታዊት ሪተርን ክትረኽበለን ምስ ትኽእል፣ ወርሓዊ እዩ ዝብለኩም ዘለኹ፣ ድሕሪ 10 ዓመታት ከባቢ 37,000 ዶላር ኮነ። 37,000 እንታይ ክትገብሮ ትኽእል ኢኻ? ውሽጢ 10 ዓመት እንተወሓደ ዳውን ፔይመንት ወይ ከዓ ቅድመ ክፍሊት ገዛ ንክትገዝእ ናይ ሞርጌጅ ማለት እዩ ከግዝኣካ ይኽእል እዩ። እቲ ዲፖዚት መግበሪ ክሕግዘካ ይኽእል እዩ ማለት እዩ። ስለዚ ኣብ ህይወትካ ንኣሽቱ ዝመስሉ ለውጥታት፣ ሃቢት፣ ልምድታት ናይ ገንዘብ ምጥፋእ ክትቅይሮም ምስ ትኽእል ናብቲ ዕብይ ዝበለ ዕብየት ናይ ገንዘብ ክሕግዙኻ ይኽእሉ እዮም ኣብ ቀጻሊ ሃብትኻ ንምኽዕባት ማለት። ስለዚ 100,000 ዘይሃረምና እንተኮይና 100,000 ንክንሃርም፣ እቶም 100,000 ዝሃረምና ከዓ ኦፍኮርስ እቲ ገንዘብና ኮምፓውንድ ብምግባር ኣብ ዝለዓለ ደረጃ ንክበጽሕ ንሕግዞ ኣለና ማለት እዩ። ምክንያቱ ቀዲመ ከም ዝበልክዎ ገንዘብ እንታይ እዩ? መሳርሒ። ናይ ምንታይ መሳርሒ? ናጽነት ክበካ፣ ሆሊደይ ክሰደካ፣ ምስ ኣሕዋትካ ከዛውረካ፣ ስድራኻ ክትሕግዘሉ፣ እንታይ እሞ ዘይጠቅም፣ ንኩሉ ክጠቅም ይኽእል እዩ ማለት እዩ። ስለዚ እታ ካልኣይቲ ሜላ ከዓ እዚኣ እታ ናትካ ወፃኢታት ካት ክትገብሮ ኣለካ ወይ ከዓ ክትኣልዮ ኣለካ ማለት እዩ። ዘየድሊ ወፃኢታት እየ ዝብል ዘለኹ። ሕጂ ኣነ ንባዕለይ ከምዚ ይኸይድ እየ ማለት ነዚኣ ሕጂ ኮፊ ላተ እዚኣ ዝሰትያ ኣለኹ ማለት ወላ ሓንቲ ኣይከፈልኩላን ክብል እኽእል እየ። ተደሚሩስ 20 ሳንቲም ገለ ዶ ትኸውን? I don't know። ኣብ ኮስታ እንተኸይደ ወይ ኣብ ስታርባክስ እንተኸይደ 4 ቅርሺ 5 ቅርሺ እዮም ዘኽፍሉኒ ማለት እዩ። ዲፐንድስ ኣብቲ ዘዘለናዮ ቦታ። እንታይ ንምባል እየ? እዚኣ መክሰቲ ሓንሳብ እንታይ ንምባል እየ? ሕጂ ኩሉ ግዜ ይወፅእ እየ፣ ይዘናጋዕ እየ። ስታርባክስ ከይደ ክሰቲ እየ፣ ሓንቲ ቢራ ክሰቲ ትኽእል ኢኻ። ብዘየገድስ ካብ ምዝንጋዕ ጠጠው ክትብል ኣለካ ማለት ኣይኮንኩን፣ ግን ዘየድሊ ኣሎ፣ ኤክሰሲቭ ክኸውን የብሉን ወይ ከዓ ብብዝሒ ክኸውን የብሉን ማለት እዩ። ስለዚ ክንግዛእ ኣለና ብስነ ስርዓት፣ ናይ ግድ 100 ካብ 100 ዘይኮነስ ኣትሊስት ቁሩብ ዝንግዕ እንዳበልና እቲ ወፃኢታትና ዘየድሊ ዝኾነ ግን እሊ እሊ እንተቢልናዮ ብዙሕ ክሕግዘና ይኽእል እዩ። ኦኬ፣ ሳልሳይ ሜላ ብፍላይ ንኣሽቱ እንተኮይና ኣዝያ ሓጋዚት ዝኾነት ሜላ እያ። እዚ ኩሉ ግዜ ኢንቨስት ክትገብር ከለኻ ኢልናዮ ገንዘብ ምዕቃብ ጽቡቅ ከም ዘይኮነ ርኢና ኣለና። ከነዋፍር ኣለና። ገንዘብና ከዓ ብኡ መጠን ብኮምፓውንድ ኢንትረስት ምስ ግዜ ምስ ዓቕሊ ምስ ማይንድሰት ብብዙሕ ሚእታዊት ክውስኽ ይኽእል እዩ። 8 ክሳብ 10 ሚእታዊት እቲ ኢንደክስ ፋንድ ክንሪኦ ከለና ፎር ኤግዛምፕል ናይ ኣሜሪካ ማለት እዩ። ንኣሽቱ እንተኮይና ከዓ ኩሉ ግዜ ዋይዝሊን ኣግረሲቭሊን ኢንቨስት ክትገብር ክትክእል ኣለካ ማለት ከምዚ ልቦና ዝተሓወሶ ኣብ ምንታይ ተዋፍር ኣለኻ መጽናዕቲ ብምውሳድ ግን ቁሩብ ብርትዕ ዝበለ ቁሩብ ሪስክ ዘለዎ ከዓ ምስ ተዋፍር ብፍላይ ግዜ ትህቦ እንተኮይንካ ጽቡቅ ለውጥታት ከምጻልካ ይኽእል እዩ። ደሓን ኣብ ኣብነት ኣይሓሰብኳ ነይረ እዚኣ ግን ተስላ ኣብ ዝሓለፈ ዓመታት ናይ 10 20 ዓመታት ክንሪኦ ከለና 50 ሚእታዊት ገሊኣ ተምጽእ ነይራ ማለት እዩ። ኣቨሬጅ ዝብለኩም ዘለኹ ዳውን ዝኾነሉ ግዜ ኣሎ፣ ዝጎደለሉ ዝወሰኸሉ ግዜ ኣሎ። ኣቨሬጅ ግን ከባቢ 50 ሚእታዊት ተምጽእ እያ። ኢንደክስ ፋንድ ኸ ብኣቨሬጅ 10 ሚእታዊት። ናስዳክ ዝበሃል ናይ ቴክኖሎጂ እኩባት ክመጽኻ ከለዋ ንሰን ከዓ ከባቢ 20 ድን 15 ሚእታዊት ኣምፅኤን ኣለዋ ብኣቨሬጅ ክንሪኦ ከለና ኣብቲ ከባቢ ማለት። ሕጂ እንታይ እየ ዝብል ዘለኹ፣ ንእሽተይ ሪስክ ክትወስድ ከለኻ ኦፍኮርስ ኣሎ፣ ግን ቁሩብ ይሕግዘካ እዩ ኣግረሲቭሊ ወይ ከዓ ሪስክ ዘለዎ ኢንቨስት ክትገብር ከለኻ ማለት እዩ። ሕጂ ዝተፈላለዩ ኣለዉ፣ ኣብ ቦንድ ዶ ከዋፍር ይብሉኻ፣ ኣብ ወርቂ ዶ ከዋፍር ይብሉኻ። ኩሉ ግዜ ምኽሪ ክትህብ ኣይትኽእልን ኢኻ። ሓፈሻዊ ግን እንታይ ንምባል እየ፣ ብፍላይ ግዜ ትህቦ እንተኾንካ ንእሽተይ ሪስክ ዘለዎ ከተዋፍር ትኽእል ኢኻ ማለት እዩ። ስለዚ ወዲ 60 ወዲ 70 ዕድሚኡ ዘዋፍሮን ወዲ 20 ዓመት ዘዋፍሮን በበይኑ እዩ። ናትካ ሪስክ ቶለራንስ ወይ ከዓ ናይ ሪስክ ዘለካ ምፅዋር ኣብ ግምት ብምእታው ቁሩብ ሪስክ ዘለዎ ኣሰት ምውፋር ሓጋዚ ይኸውን ወይ ከዓ እቲ ሃብቲ ናትካ ከቀላጥፎ ይኽእል እዩ ማለት እዩ። ስለዚ ክልተ ነገራት እየን ከብልኻ ዝኽእልዋ ኣብ ናይ ወፍሪ ክሕግዛኻ ዝኽእልዋ። እቲ ሓንቲ ነዊሕ ግዜ ክትጽበዮ ምስ ትኽእል፣ እቲ ሓንቲ ብዙሕ ገንዘብ ምስ ዝህልወካ ማለት እዩ። ዝበዝሕና ብዙሕ ገንዘብ ስለ ዘይብልና 5% 6% ምምጻእ ጥራይ እኹል ኣይኮነን። ስለዚ እንታይ ክንገብር ኣለና? ንእሽተይ ሪስክ ክንወስድ ኣለና። ካብቲ ዘዋፈርናሉ ንኣብነት 50 ሚእታዊት ካብ ገንዘብና ኣብ ኢንደክስ ፋንድ እንተዋፊርናዮ፣ እቲ 50 ሚእታዊት ካብቲ ገንዘብ ከዓ ንኣሽቱ ትካላት ወይ ዓበይቲ ትካላት ከም በዓል ኤንቪዲያ፣ ማይክሮሶፍት ድየን ዝኣመሰላ ሪስክ ክንወስድ ንኽእል ኢና ማለት እዩ። ሶ ክጥቕልለልኩም ክቡራት ኣሕዋት፣ ናትካ መገድኻ ጉዕዞኻ ናብቲ ፋይናንሻል ፍሪደም ንብሎ ናይ ፋይናንሳዊ ናጽነት ንብሎ ዘለና ቀሊል ኣይኮነን፣ ግን ከኣ ቀሊል እዩ። እሞ ከኣ 100,000 በጺሕካ ካብ 100,000 ንላዕሊ ንኽትከይድ፣ 100,000 እንተበጺሕካ ርኢና ኢና ናይ በዓል ዋረን ባፈት ማዕረ ከመይ ቀልጢፉ ይዓቢ ብድሕሪኡ፣ ምኽንያቱ ብዙሕ ስለ ዝኾነ 100,000 ማለት እዩ። እንተዘይኮይኑ ግን ነዚ ንኽትሃርም እንታይ ከድልየካ እዩ? ሓደ ማይንድሰት ኢልናዮ፣ እቲ ኣተሓሳስባ ናትካ ኣዝዩ ኣገዳሲ እዩ ማለት እዩ። ከም ዝበልናዮ ሪስክ እንዳወሰድካ። ካልኣይ ናትካ ሚኒማይዝ ዮር ኤክስፐንስስ ወይ ከዓ ወፃኢታትካ ኩሉ ግዜ ክትቅንሶ ክትክእል ኣለካ። ዲሲፕሊን ከድልየካ እዩ፣ ሜላታት ከድልየካ እዩ። ኩሉ ግዜ ነዚኦም ለቨሬጅ ምስ ንገብሮም ዝተፈላለዩ ዓይነት ኢንካም ወይ ኣታዊታት ብምውሳኽ ነቲ ናታትካ ወፃኢታት ናትካ ኤክስፐንስስ ብምቕናስ፣ ከምኡ እውን ከተዋፍር ከለኻ ቁሩብ ናይ ሪስክ ዘለዎ ኣሰት ብምምራፅ ኣብቲ ዝለዓለ ደረጃ ንኽትበፅሕ ይሕግዘካ እዩ። እሞ ኸዓ ግዜ ምስ ትህቦ ማለት እዩ። ሆፕፉሊ ሓጋዚት ኮይና ረኺብኩማ ክትኮኑ እዚኣ ቪድዮ እዚኣ። ሓጋዚት ኮይና እንተረኺብኩማ ፕሊስ ፕሊስ ሼር ግበርዋ። ብዛዕባ ገዛ ትብል ቪድዮ ከዓ ኣብዚ ክገድፈልኩም እየ፣ ደሓን ክትርእይዋ ትኽእሉ ኢኹም። ሶ ሰሰናይ።